ላለ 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 ላለየ ላለየ ረሳዓኒ ተለኒ። ሕራይ፣ ፈለማ ንኩልኹም ተዓዘብትና እንኳዕ ደሓን መጻእኹም። ሎማዓንቲ እውን ከምቲ ልሙድ ስኒት ሚድያ ብሓድሽ ኣርእስቲ ሓድሽ ጋሻ ሒዝና ቀሪብና ኣለና። እዚ ብስኒት ሚድያ ዝዳሎ ናብ ንቡር ምምላስ ዝብል ፕሮግራም እዩ ወይ ከዓ መደብ እዩ። ናብ ንቡር ምምላስ መደብ ኤርትራውያን ብሓፈሻ ብፍላይ ከዓ መናእሰያት ብምዕቡል ፖለቲካዊ ንቕሓት ተሃኒፆም ናይ ኣተሓሳስባ ስኒት ንኸምፅኡ ዝሕግዝ፣ ኣብቲ ስኒት ዘዳለወቶ ናይ መፅናዕቲ ሰነዳት ምርኩስ ዝገበረ ናይ ኣስተምህሮን ናይ ልዝብን መደብ እዩ። ናይ ሎሚ ኣርእስትና ምናልባት ኩሉ ሰብ ክፈልጣ ዝደሊ ጥራይ ዘይኮነስ መፍትሒ ክረኽበላ ዝፅዕር ዘሎ ኩሉ ኤርትራዊ ደላይ ፍትሒ እያ። እሳ ከዓ እንታይ እያ ትብል? ብድሆታት ብሓባር ኮንካ ምስራሕ ኣብ መንጎ ኤርትራውያን እያ ትብል። እዛ ኣርእስቲ እዚኣ ከምቲ ዝበልኩኹም ኩሎም ኤርትራውያን ብፍላይ ከዓ ደለይቲ ፍትሒ ብሓንሳብ ሰሪሖም ነዚ ስርዓት እዚ ከልግሱ ኩሉ ሰብ እዩ ዝፅበ፣ ናይ ኩሉ ሰብ ድልየት ከዓ እዩ። እምበኣር ሎማዓንቲ ኣገዳሲት ኣርእስቲ ኢና ሒዝና መፂና ዘለና። ምስ ጋሻና ፅንሕ ኢለ ከላልየኩም እየ። ከምቲ ልሙድ እዚ ሕጂ ንገብሮ ዘለና ናይ ሕቶን መልስን መደብ ኣይኮነን። ከምቲ ኩሉ ሻብ ንገብሮ ናይ ልዝብ መደብ እዩ። ጋሻና ተዓዳሚ፣ ንሕና ከዓ ዓደምቲ ይኮናን። ስለዚ ክልቴና ኣጋይሽ ኮይንና ኢና ክንቀርብ ማለት እዩ ብልዝብ መልክዕ። ሓንቲ ከየመስገንኩም ክሓልፍ ዘይደሊ ዝሓለፈ ቀዳም ዘዳለናያ መደብ ስድራ ቤታዊ ክብርታት ኣጥፊእካ ሃገር ምስራሕ ኣይከኣልን ትብል ካብ ብዙሓት ኤርትራውያን ናይ ምስጋና ስለ ዝበፅሓና ንሕና ከዓ የቐንየልና፣ ኣብቲ ምትብባዕ ከዓ ኣይትፈለዩና እየ ዝብል። እምበኣር ጋሻና ባዕሉ ከላልየኩም እዩ። እሞ ንጋሻና ክዕድሞ፣ ጋሻና እንኳዕ ደሓን መጻኻ። ጋሻና ናስር ዑመር ዓሊ እዩ ዝበሃል። እስከ ናስር ዑመር ዓሊ መን እዩ? ብኣኻ ክጅምር። ኦኬ፣ እምበኣር ሰላም ዶክተር ኢብራሂም ስራጅ መጀመርያ፣ ክቡራት ተዓዘብቲ፣ ኣሰላሙ ዓለይኩም ወራህመቱላሂ ወበረካቱ። ሽመይ ናስር ዑመር ዓሊ ይበሃል። ናስር ዑመር ዓሊ ምናልባት ነቶም ዘይትፈልጡኒ ማለት እዩ። ናስር ዑመር ዓሊ ኣብ መፈለምታ ናይ ሰብዓታት ማለት እዩ ኣብ ከተማ መንደፈራ ካብ ኣቦይ ዑመር ዓሊ ኣደይ መርየም መሓመድ ዑስማን ተወሊደ ማለት እዩ። ኩሉ ናይ መባእታውን ክሳብ ሃይ ስኩል፣ መፋርቕ ሃይ ስኩል ማለት እዩ ኣብ መንደፈራ ወዲኤ። ሃይ ስኩል እቲ ናይ መወዳእታ ናይ ሃይ ስኩል ኣብ ኣስመራ ፖይንት ፎር ኣብ ተግባረ ወዲኤ ማለት እዩ። ብድሕሪኡ ንዩኒቨርሲቲ ኣትየ፣ ኣስመራ ዩኒቨርሲቲ ብኢኮኖሚክስ ወዲኤ ማለት እዩ። ብድሕሪኡ ናይ ላዕለዋይ ትምህርቲ ንምምሃር ናብ ደቡብ ኣፍሪቃ ከይደ፣ ብኡ ኣቢለ ከዓ ናብ ስደት ኣብ ዝሓለፈ ናይ ስደት ክልተ ዓሰርተ ዓመታት ማለት እዩ ከም ደላይ ፍትሒ ኮይነ ኣብ ዝተፈላለየ ፀፍሕታት ብፍላይ ከዓ ኣብ ሚድያ ክነጥፍ ፀኒሐ ማለት እዩ። ኣብዚ ሰዓት እዚ ከዓ ኣብ ኤሪ ሚድያ ዎች ግሩፕ፣ ብተወሳኺ ኣብዚ ኣባል ናይ ስኒት ግሩፕ፣ ብተወሳኺ እውን ኣብዚ ናይ MBA እንገብሮ ምንቅስቃስ ይነጥፍ ማለት እዩ። ብሕፅር ዝበለ ኣይ ቲንክ ከምዚ ይመስል ዶክተር ኢብራሂም። ሕራይ፣ የቐንየልና ናስር ዑመር። እምበር ከምቲ ዝብሎ ዝፀናሕኩ ብልዝብ መልክዕ ጌርና ኢና ክንዛረብ። ዳርጋ ክልቴና ማዕረ ኢና ክንዛረብ። ኣብ ሓሙሽተ ነጥብታት ጌርና እንተተዛረብና ከመይ ይመስለካ? ቀዳመይቲ ምናልባት ከም ሕቶ ጌርና ከነቕርባ፣ ብሓባር ምስራሕ ማለት እንታይ ማለት እዩ? ብመልክዕ ሃገራዊ ስኒት ክንሪኦ ከለና፣ ካልኣይቲ ንምንታይ እዩ ብሓባር ምስራሕ ዘድሊ? ሳልሰይቲ ብሓባር ንክትሰርሕ እቶም ዝዕንቅፁ ወይ ከዓ ዝዕንቅፉ ነገራት እንታዎት እዮም? ራብዐይቲ ከመይ ጌርና ብግቡእ ብሓባር ከም ንሰርሕ ንገብር ከም መፍትሒታት ከነቕርቦ መጨረሻ ማለት እዩ። ኣብ መጨረሻ ከዓ ካባኻ እየ ቀዲሐያ፣ ስኒታይዜሽን ኢልካ። ስኒታይዜሽን ማለት ነዘን ኣርባዕተ ኣብ ላዕሊ ኣርእስታት ከነሳንየን ንኽእል ዶ ማለትካ ይመስለኒ። ደስ ኢላትኒ። ስለዚ ምስናይ ኢለያ እታ ናይ መጨረሻ ከዓ እዚ ስኒት ትገብሮ ዘላ ኣካይዳ ሲ ነዚ ኣርባዕተ ኣቕሪብናዮ ዘለናስ ኣሳንያ ክትሕዞ ትኽእል ዶ እያ። እታ ስኒታይዜሽን ካባኻ እየ ወሲደያ። ሓዳሽ ቃል እያ። ኣብቲ ዝመፅእ ፕሮግራማት ክትጥቀመላ እየ። ምስናይ ክብላ እየ። ከመይ ጌርካ ተሳንዮ ነቲ ሓሳባት ክብል እምበኣር፣ በታ ቀዳመይቲ ክጅምር። ብሓባር ምስራሕ ማለት ኣካዳሚያዊ ድዩ፣ ፖለቲካዊ ድዩ፣ ሶሻላዊ ድዩ ብዘየገድስ እንታይ ማለት እዩ? ያ፣ ወል፣ ያ፣ መጀመርያ የቐንየለይ ስለቲ ነዚ መደብ እዚ ምድላውካን ኣብዚ ተሳታፋይ ንክኸውን ብምምራፅካን፣ ብምቕፃል ነቲ ክሳብ ሕጂ ትገብሮ ዝፀናሕካ፣ ብፍላይ ከዓ ከም ኣባል ስኒት ኮይንካ ትገብሮ ዝፀናሕካ ኩሉ ዓይነት ምንቅስቃስ ከመስግን ይፈቱ። ብሳልሳይ፣ እታ ኣርእስቲ ከም ዝበልካዮ እዋናዊት እያ። ህዝቢ ኤርትራ ካብ ኩሉ እዋን ንላዕሊ፣ ካብ ኩሉ እዋን ንላዕሊ ኤርትራውያን ሓቢሮም ብስኒት ክሰርሑ፣ ብሓንሳብ ክሰርሑ ዝሓትዎ ዘለዉ ጠለብ እዩ። ስለዚ ተስፋ ገብር ኣብዚ ናይ ሎማዓንቲ ኣነ ንስኻን ኣብ ቅድሚ ተዓዘብቲ ኮይና ንገብሮ ዘተ ናብዚ ብውሕዱ ኣብ ምቕራብ ማለት እዩ ንእሽተይ ኣበርክቶ ክንገብር። ብምቕፃል እቲ ብሓንሳብ ምስራሕ እንታይ ማለት እዩ ንዝብል፣ ቀዲምና ምናልባት ብናይ ቴክስት ቡክ ወይ ዲክሽነሪ ዴፊኒሽን ናቱ እንተ ደኣ ክንሪኦ ኮይና፣ እታ ናብኡ ዝቐረበት፣ ኣዝያ ዝቐረበት ናይ እንግሊሽ ቃል እዛ ቲም ወርክ ዝብልዋ እያ። ኣብ ፈረንሳ ኣላቶም ሓንቲ ኤስፕረሶ ገለ ዝብልዋ፣ ከምዚ ሓደ ልቢ ናይ ህግደፍ እያ ተስምዕ፣ ሓደ ልቢ ኮይንካ ምስራሕ እያ ተስምዕ። ብክልቲኡ ግን እንታይ እያ ትብል፣ ህዝብታት ወይ ከዓ ሰባት ተኣኪቦም ብጥርኑፍ ብግሩፕ ኮይኖም ንሓደ ዕላማ ብሓንሳብ ክሰርሑ ከለዉ ሓቢርካ ምስራሕ ወይ ከዓ ቲም ወርክ ይበሃል ይብል። ብፍላይ ከዓ ኣብቲ ኣሰራርሖም ኣዝዮም effective and efficient፣ ቁርጥዋትን እንታይ እያ ትበሃል እታ ካልኣይቲ፣ ኮይኖም ዝሰርሑ፣ effective and efficient ኮይኖም ዝሰርሑ ናይ ብሓባር ይሰርሑ ዝብል ሲምፕል ዴፊኒሽን እዩ ዘለዋ። ብናይ ኤርትራ ዴፊኒሽን ክሪኣ ከለኹ ናይ ጋንታ ስራሕ እዩ። ከምዚ ቀደምሲ ኣብ ግዜ ደርጊ እዩ፣ ኢትዮጵያውያን ሲ ስለምንታይ እዮም ማራቶን ዝቕድሙ፣ ስለምንታይ እዮም ኣብ ኩዕሶ ሕማቓት ገለ ንብል ነርና ኖ፣ ክንፀርፎም ክንደሊ ከለና ማለት እዩ ቅድሚ ናፅነት። ሕጂ እታ ናይ ማራቶን ጉያ ናይ ውልቂ ስለ ዝኾነት በብውልቆም ንፉዓት እዮም። እታ ናይ ኩዕሶ እግሪ ግን ብጋንታ ትስራሕ ስለ ዝኾነት፣ ሓባራዊ ትስራሕ ስለ ዝኾነት ብሓንሳብ ክሰርሑ ኣይክእሉን እዮም። ንሕና ግን ምስ ኩሉ ዋሕድና ሓቢርና ስለ ንሰርሕ ንክንድዚ ዝኣክል ዓብዪ ፀላኢ ንቃለሶ ኣለና ንብል ነርና ማለት እዩ። እዚ ኣብ ቅድሚ ናፅነት እዩ። ስለዚ እታ ዴፊኒሽን ናይ ወርኪንግ ቱጌዘር ማለት ከምዚ ልክዕ ኤርትራውያን ኣብ መስርሕ ናይ ናፅነቶም ብውሑዳት ብኣዝዮም ብኣፃብዕ ዝቁፀሩ ሸውዓተ ዘይኮኑ ሰባት ተጠርኒፎም ውፅኢት ናይ ፌደሬሽን እንታይ ምዃኑ ፈሊጦም ብጋንኡ ብረት ሒዞም ንበረኻ ወፂኦም እቲ ኩሉ ካብ መጀመርያ ክሳብ መወዳእታ ኣነ ክሓልፍ ንስኻ ትረፍ እንዳተባህሉ ኩሉ ዓይነት ኮሚትመንት እንዳገበሩ ብሓንሳብ ዝገበርዎ ቃልሲ እቲ ኣይዲያል ናይ ሓቢርካ ምስራሕ ኣብነት እዩ ናይ ኤርትራውያን። ኣብዚ ሕጂ እቲ ጉድ ኒውስ እንታይ እዩ? ኤርትራውያን ካብዚ ናይ ቴክስት ቡክ ዴፊኒሽን ንላዕሊ ናህና ናይ ባዕልና ታሪክ ኣለና ነዘንትወሉ ማለት እዩ። ስለዚ ኣብ ናይ ሓባር ኮይንካ ምስራሕ ታሪክ ብፍላይ ከኣ ኣብቲ ቀዳማይ 30 ዓመት ናይ ታሪኽና፣ ብፍላይ ኣብቲ ብረታዊ ቃልሲ ማለት እዩ፣ ነቲ ቅድሚኡ ዝነበረ ፍልልያት ዳርጋ ናብ ዜሮ ኣምጺና፣ ብሓንሳብ እቲ ናይ መወዳእታ ናጽነትና ምስ ኩሉ ዓይነት ዝነበረ ድኽመታቱ ማለት እዩ፣ እቲ ናይ መወዳእታ ንደልዮ ዝነበርና ብውሑድ እቲ ናጽነት ዘምጽኣሉ ዓይነት ኣሰራርሓ፣ ባይ ደፊኒሽን ናይ ሓቢርካ ምስራሕ ኢልና ክንገልጾ ንኽእል። እዚ እቲ ጉድ ኒውስ ኮይኑ፣ እቲ ባድ ኒውስ ዝበሃል ከኣ እንታይ እዩ? እቶም ኣብ ሰዓት እዚ ከም ጸላእትና ሰሪዕና ንቃለሶም ዘለና ኣዝዮም ውሑዳት፣ ግን ከኣ ኣብ ናይ ቲም ስራሕ ካባና ንላዕሊ ዝቖርጠዉን ካባና ንላዕሊ ዝተዓጻጸፉናን፣ ልዕሊ ኩሉ ከኣ ንዓና ኣብ ፋሕ ጭንግራሕ ኣትዮም ዝቃለሱ ኣዝዮም ሶፊስቲኬትድ ስለ ዝኾኑ ከኣ፣ እዚ ከኣ እቲ ካልኣይ ገጽ ናይቲ ስቶሪ እዩ ማለት እዩ። ብዝኾነ ንዓይ ብዓይኒ እዚ ሕጂ ነካይዶ ዘለና ቃልሲ ክሪኦ ከለኹ ማለት እዩ፣ ብሓባር ምስራሕ ማለት ነቲ ገጢሙና ዘሎ ጸላኢ፣ ምሳና ዝዓበየ፣ ምሳና ዝኸደ፣ ናህና ሓደ ዓይነት፣ እንተወሓደ ሓደ ዓይነት ተመክሮ ዘለዎ፣ ሳላ እዚ ዝሓለፈ 30 ዓመት ከኣ ኩሉ እቲ ሃብትን ሪሶርስን ናይታ ሃገር ተቖጻጺሩ፣ ነቲ ዝነበሮ ናይ ዓቕሚ ናይ ብሓባር ስራሕ ካብ ኩሉ ንላዕሊ ኣኻዕቢቱ ኣንጻርና ዝገጠመ ዓይነት ስርዓት ስለ ዝኾነ፣ ነዚ ንክንገጥሞ እንተ ደኣ ኮይንና፣ ነቲ ደፊኒሽን ናይ ወርኪንግ ቱጌዘር ዝበሃል ብልዕል ዝበለ ስታንዳርድ ክንገልጾ ኣለና እየ ዝብል። ስለዚ ሆፕፉሊ ኣብዚ ናይ ሎማዓንቲ ዲስካሽን ናህና ወርኪንግ ቱጌዘር ማለት ኪኖ እቶም ዝጻብኡና ዘለዉ ኮይንና ከስርሓና ዝኽእል ጠፊኣ ዘላ ቀመም እያ ኢለ እየ ክገልጻ ዝፍትን። ኦኬ፣ እዚ ድሕሪ እዚኣ ትመጽእ እቲኣ ንምንታይ ብሓባር ኮንካ ምስራሕ የድሊ እንድያ ትብል። እምበኣር ሕጂ ብዙሕ ኣካዳሚ ከይንጨኑ ምእንቲ፣ ኣብ ምንታይ ፎካስ እንተገበር ይመርጽ? ብሓባር ምስራሕ ኣብ መንጎ ደለይቲ ፍትሒ ብመንጽር ሃገራዊ ስኒት፣ ነቲ ሃገራዊ ስኒት እንታይ ይጠቕሞ ብዝብል መልክዕ ኢና ክንዛረብ ነዛ ድሕሪ እዚኣ ድሓተካ። ቅድሚኣ ግን ንሕና ኣብ ስኒት ንሓቢርካ ምስራሕ ቀላል ኣገላልጻ ኣላትና፣ ብዙሕ ኣካዳሚ ዘይትጨኑ። እሳ ኸኣ እንታይ እያ ትብል? ሰባት ወይ ከዓ ደለይቲ ፍትሒ ንናይ ሓባር ረብሐኦምን ንናይ ሓባር ረብሓ ንምርካብ ንናይ ሓባር ስግኣት ንምውጋድ ተሰማሚዕካ ወይ ከዓ ተሳኒኻ ምስራሕ እያ ትብል። እተን ዝሳነያ እንታይዎት እየን፣ ኣይኖት እየን እንተ ደኣ ተባሂሉ፣ ሓደ ፍልጠትካ ከተሳኒ፣ ካልኣይ ዓቕሚ ናትካ፣ ስኪል ንብሎ፣ ክእለታትካ ከተሳኒ፣ ሳልሳይ ገንዘብካ ከተሳኒ፣ ራብዓይ ከዓ ኤፈርት ንብሎ ወይ ከዓ ጻዕርታትካ ከተሳኒ። ነዚኦም ኣርባዕተ እዚኦም ምስናይ ዘድልየካ ዘሎ ከዓ እንታይ እዩ? ምሳኻ ዘሎ ፍልጠት ናይቲ ሓደ ፍልጠትን ክትውስኸሉ፣ ዓቕሚ ናትካ እንተ ደኣ ኣሎ፣ ካልኣይ ሻብ ናይቲ ሓደ ደላይ ፍትሒ፣ ከምኡ ምእንቲ ከይትደግም ናይቲ ሓደ ደላይ ፍትሒ ዓቕሚ ምእንቲ ክትጥቀም፣ ጻዕሪ፣ ኩሎም ደለይቲ ፍትሒ ሓደ ዓይነት ጻዕሪ ንኸይጽዕሩ ምእንቲ፣ ኩሎም ከኣ እቲ ኣብ ወገኖም ገንዘብ ኣዋጺኦም፣ እቲ ገንዘብ ከይተኣከበ ቁሩብ ኮይኑ ነቲ ዝድለ ከም ንኸይበጽሕ እዩ። ሕጂ ንሪኦ እንተ ደኣ ኣለና ኮይንና፣ ሚድያ ምብዛሕ ጽቡቕ እዩ። ምኽንያቱ ዝተፈላለየ ኣተሓሳስባ ክህሉ ስለ ዘለዎ፣ ስኒት ሚድያ ክበዝሑ ድሌትና እዩ። ክበዝሕ ዘይብሉ እንታይ እዩ? ስራሕ ምድግጋም። ስኒት ዝገበረቶ ካልኦት ደለይቲ ፍትሒ ክደግምዎ፣ ካልኦት ደለይቲ ፍትሒ ዝገበርዎ ስኒት ክትደግሞ ኣይግባእን። ብዓቕሚ ይኹን ብፍልጠት ይኹን ብክእለት፣ ከምዚኣ ኢልና ኢና ንሕና ንገልጻ ኣብቲ ናይ ስኒት። እምበኣር ናብታ ካልኣይቲ ኣርእስቲ ክሓልፍ፣ ኣገዳስነት ብሓቢርካ ምስራሕ ወይ ከዓ እዚ ቲም ወርክ ትብሎ ዘለኻ ክሳብ ክንደይ ኣገዳሲ እዩ? ሕጂ ግን ከነጽብባ ምእንቲ፣ እቲ ልዝብና ክጸብብ ምእንቲ፣ ብመንጽር ሃገራዊ ስኒት ወይ ከዓ ብዓይኒ ሃገራዊ ስኒት ኣብ መንጎ እዞም ደለይቲ ፍትሒ ንብሎም፣ ደለይቲ ፍትሒ ሲቪክ ኦርጋናይዜሽን ክኾኑ ይኽእሉ እዮም፣ ማሕበራዊ ማሕበራት ክኾኑ ይኽእሉ እዮም፣ ሃይማኖታዊ ማሕበራት ክኾኑ ይኽእሉ እዮም፣ ፖለቲካውያን ማሕበራት ክኾኑ ይኽእሉ እዮም። እስከ ነዚኦም ኣብ ግምት ኣእቲኻ ኣብዚ ሰዓት እዚ ሓቢርካ ምስራሕ ብመንጽር ሃገራዊ ስኒት ክሳብ ክንደይ ኣገዳስነት ኣለዎ? ያ፣ ዌል፣ ያ፣ ኣብታ ናይ ዓንተዊ ቀዲምካ ዘምፀኻያ ናይ ስኒት መግለፂ ናይ ሓቢርካ ምስራሕ እሞ ንመለስ። ያ፣ ሓደ ካብቲ ፀገም ኮይንና ፀኒሑ ዘሎ እዚ ሕጂ ክትብሎ ዝፀናሕካ እቲ ሪዳንደንሲ ዝበሃል ነገር እዩ። ሪዳንደንሲ ላይክ ንኣብነት ሲ ስኒት ከም ኣብነት እንተ ደኣ ወሲድናዮ ወይ ዝኾነ ኦርጋናይዜሽን ከም ስኒት ወይ ከዓ ካብ ስኒት ንላዕሊ ዝሰርሐ እንተ ደኣ ኣሎ ኮይኑ፣ ንሽግር ኤርትራ ብዝተኻእሎ መጠን ነቲ ዘሎ ፀገም ካብ ምግላፅ ጀሚሩ ክሳብ መቃለሲ ነጥብታት ክኾኑ ዝኽእሉ ንኣብነት ኣውፂኡ ክሳብ መሰጋገሪ እውን እንታይ ክኸውን ዝኽእል ኢሉ ፕሮፖዝ ዝገበሮ ኣሎ። ሕጂ ኖርማሊ እንታይ ኢኻ ትፅበ? ኣብ ሓደ ራእይ፣ ኣብ ሓደ ቪዥን ዘሎ ደላይ ፍትሒ፣ እዚ ዶንት ሪኢንቨንት ዘ ዊል ዝበሃል ነገር ኣሎ። እንተ ደኣ ኦረዲ እታ ጎማ ስራሕ ተላ ኮይና ሲ ሓድሽ ጎማ ክትምህዝ ዘድልየካ የሎን። በታ ዘላ ጎማ ኢኻ ሮል ትገብር ትጅምር። ሕጂ ብባህሪ ኣብ ናይ ደለይቲ ፍትሒ ማለት እዩ፣ መብዛሕትኡ ግዜ ከምዚ ዓይነት ርኡይ ዝኾነ ፀገም ኣለና። ርኡይ ዝኾነ ፀገም ተሪኢኻዮ፣ ወላ ኣብቲ ሚድያ ዝበልካዮ ንኣብነት ካብ ሓደ ንላዕሊ ሚድያ ክህሉ፣ ካብ ሓደ ንላዕሊ ርእይቶ ክህሉ ምእንጋድ ፅቡቕ እንድዩ። ግን ብውሕዱ ንኣብነት ሲ ነቲ ፀገምና ኮፒራይት ከይወሰድካ ማለት እዩ። ንኣብነት ሓንቲ ነገር እንተ ኣላ ኮይና ርድእቲ ዝኾነት ፀገም ናይ ኤርትራ ሲ ኣብ ሓንቲ ሚድያ እንተ ደኣ ወፅያስ ኣብታ ካልኣይቲ ክትወፅእ፣ ኣብታ ሳልሰይቲ ክትወፅእ፣ ኣብታ ራብዓይቲ ክትወፅእ ኢኻ ትፅበየ ኖ። ሓደ እቲ ሓበሬታ ፓብሊክ ኢንፎርሜሽን ስለ ዝኾነ፣ ካልኣይ እቲ ኩሉ ህዝቢ ክሰምዖ ስለ ዘለዎ፣ ሳልሳይ ፕሮፓጋንዳ ሓደ ኣካል ናይቲ ቃልሲ ስለ ዝኾነ ዳርጋ ኣብ ኩሉ ትፅበየ ኖ። ሕጂ ወላ ኣብዚኣ መፂኻ ከማን ንኣብነት ኣብ ሓንቲ ዌብሳይት ድወፀት፣ ንኣብነት ኣብ ዓዋተ ድወፀት ኣብ ኣሰና ኣይትሪኣን፣ ኣብ ኣሰና ድወፀት ኣብ ካልእ ኣይትሪኣን። ከምዚ ኮፒራይትድ ድዮም ድሓቱ ኮይኖም ወላ ናተይ ናትካ ዝብል ዓይነት ክስታይ ስለ ዘሎ ድዩ ነቲ ሕሰምና ነቲ ዓፀቦና ከይተረፈ ሲ በቲ ዝድለ ክቃላሕ ኣይትሪኦን ኢኻ። እዚ ሕጂ ሓደ ካብቲ ኢንኤፊሽንሲ ናይቲ ክሳብ ሕጂ ክንከዶ ዝፀናሕና እዩ። ብዝኾነ ናብታ ካልኣይቲ ሕቶ ንምምላስ ማለት እዩ፣ ስለምንታይ እንታይ እቲ ኣገዳስነት ገለ ዝብል እዩ። ኣገዳስነቱ ርዱእ እዩ። ኣገዳስነት ናይ ሓቢርካ ምስራሕ ብርድኢተይ ማለት እዩ፣ ክሳብ ሕጂ ክንከዶ ዝፀናሕና ኣካይዳ እቲ ዝድለ ውፅኢት እንተ ደኣ ተደየምፅኡ ባህርያዊ እዩ። ሕጂ ከምዚ ዓይነት ኣካይዳ ክህሉ ኣለዎ ኢልካ ክትደሊ ማለት እዩ። ሕጂ ክሳብ ሕጂ ክንከዶ ዝፀናሕና ብውሕዱ ብውሕዱ ከዓ እዚ ናይ ድሕሪ ካልኣይ 30 ዓመት ማለት እዩ፣ እንተ ደኣ እቲ ንደልዮ ዓይነት ውፅኢት ተደይ ኣምፂልና፣ ኣብ መወዳእታ ናብ ምንታይ መደምደምታ ኢኻ ትመፅእ? ኣብ ናይ ዜሮ ሳም ጌም ክንከይድ ፀኒሕና ኣለና ኢኻ ትመፅእ። እዚ እኩብ ድምር፣ ናይ ዜሮ እኩብ ድምር ዝብልዎ ማለት እዩ። ሕጂ ካልእ ዓይነት ብሓንሳብ ሓቢርካ ናይ ምስራሕ ካብዚ ናይ እኩብ ድምር ዓይነት ቃልሲ፣ እኩብ ዜሮ ድምር ቃልሲ ወይ ከዓ ዜሮ ሳም ወይ ከዓ ሰዓራይን ተሰዓራይን ዘለዎ ዓይነት ዝመስል ፋሕ ዝበለ ነንሕድሕዱ ጭንግራሕ ዝበለ ኣካይዳ፣ ጥርንፍ ዝበለ ኣካይዳ፣ ናይ ዊን ዊን ዓይነት ኣካይዳ ከምፃልና ዝኽእል ዓይነት ምትእኽኻብ፣ ሓቢርካ ምስራሕ ከድልየና እዩ። ሓደ ካብቲ ዝተዓዘብክዎ ኣብዚ ዝሓለፈ ሰለስተ ዓሰርተ ዓመታት ማለት እዩ፣ ዳርጋ ከምዚ ኣኪቡ ጠርኒፉ ብሓንሳብ ከስርሓና ዝኽእል ናይ መሪሕነት ቫኪዩም ወይ ናይ ምንቅስቃሳት ቫኪዩም ተፈጢሩ ፀኒሑ እዩ። እዚ ከዓ በጀካ እቲ ኣብ ኤርትራ ዘሎ ስርዓት ደይኮነሲ ብናቱ ምስሊ ብናቱ ኮፒ ኤንድ ፔስት ማለት እዩ፣ ኮፒ ኤንድ ካት ፔስት፣ እቲ ባህርያት ናይቲ ምልኪ ኣብ ኤርትራ ዘሎ ኩሉ ዓይነት ባህርያቱ ኣብዚ ናይ ደለይቲ ፍትሒ መፂኡ ስለ ዝፀንሐ ደላይ ፍትሒ ክሳብ ሕጂ ብሓንሳብ ኮይኑ ክሰርሕ ኣይፀንሐን። ስለዚ ነዚ ብምሉኡ ዝቕይር ዳይናሚክስ ከድሊ ባህርያዊ እዩ። ከምቲ ዝበልክዎ እንታይ እዩ፣ ክሳብ ሕጂ ክንከዶ ዝፀናሕና ናይ ኣካይዳ ውፅኢት ኣየምፃልናን። ንዕኡ ክቕይሮ ዝኽእል ዳይናሚክስ ክትደሊ ሃሰው ምባል ግድን ስለ ዝኾነ እዚ ብሓባር ኮይንካ ምስራሕ ዝበሃል ኣገዳሲ ይገብሮ ማለት እዩ። ዶክተር ኢብራሂም ስራጅ እንተ ደኣ መሊስያ ትሕቶ እንሻላ። ኦኬ፣ ንሕና ንምሳሌ ናይ እዚ ዝበልካዮ ከም ዘለዎ ኣብ ሓንቲ ሰንተንስ እያ ጠጠው ተብሎ ወይ ከዓ ኣብ ሓንቲ ዓረፍተ ነገር ነቐምጦ። ኣብ ስኒት እንታይ እዩ ዝብል፣ ሓቢርካ ምስራሕ ንምንታይ ኣድለየ ንትብል ሕቶ ቀለልቲ መልሲ እየን ዘለዋና። እሰን እንታይ እየን? ሓቢርካ ምስራሕ ንምንታይ የድሊ እንተኢልና፣ ሓደ ኩላትና ደለይቲ ፍትሒ ንክብርን መሰልን ህዝቢ ኤርትራ ንምምላስ ኢና ንቃለስ ዘለና። ስኒት ከምኡ ኢላ ትኣምን፣ ናይዚ ትብሎ ዘለኻ ክፀምቆ ኢለ። ካልኣይቲ ድማ ጥራሕ ክብርን መሰልን ህዝቢ ኤርትራ ኣብታ ኤርትራ ንምሕላው ደይኮነስ፣ ነዚ ስርዓት እዚ ምስ ኣልገስናዮ ከዓ ውሑስ ናይ መሰጋገሪ እዋን ክህልወና ምእንቲ ነዘን ክልተ ዓላማ እዚአን እያ ስኒት ተመስሪታ። ዳርጋ ናይ ኩሉ ደላይ ፍትሒ ዓላማ እውን ካብዘን ናይ ስኒት ዓላማ ኣይፍለያን እየን። እሞ ብፍላይ ነታ ቀዳመይቲ ክብርን መሰልን ህዝቢ ኤርትራ ንምምላስ ዝብላ ብሓንሳብ ኮንካ ምስራሕ ኣብ ሕቶ ደኣ ኣይኮነን። ንምንታይ ደኣ ክንሰርሕ ደይከኣልና ብሓንሳብ እንተ ደኣ ኢልካ፣ ንሕና ኣብ ሕፅር ዝበለ ኢና ነቐምጣ። እሱ ኸ እንታይ እዩ? እቶም ደለይቲ ፍትሒ ኣብ ነንሕድሕዶም ምትእምማን ኣይፀንሐን። ስለዚ ምትእምማን ስለ ዝጠፍአ እዚ ኩሉ ክትብሎ ዝፀናሕካ ተፈፂሙ ማለት እዩ። ሓደ እሱ እዩ። ካልኣይ እንታይ ኢና ንደሊ? ካብቲ ስርዓት ብምንታይ ኢና ንፍለ? እቲ ስርዓት ዝገብሮ ዘሎ ንሕና ንገብሮ ዘለና ኣብ ምንታይ ይመሳሰል፣ ኣብ ምንታይ ይፈላለየልና እውን ንሓትት ኢና። ስለዚ ብሕፅር ዝበለ ስኒት ከም ዓላማ ገይራ ትጥቀመሉ ከም ኣገዳስነት ናይ ሓቢርካ ምስራሕ እንታይ እንተ ደኣ ኢልካኒ፣ ኤርትራውያን ኣብ መንጎኦም ሓቢርካ ናይ ምስራሕ ወይ ከዓ ዘይምትእምማን ኣሎ። ስለዚ ስኒት ነዘን ክልተ ክገልፀልካ ፀናሕኩ፣ ክብርን መሰልን ህዝቢ ኤርትራ ምምላስ፣ ካልኣይቲ ከዓ ውሑስ ናይ መሰጋገሪ እዋን ድሕሪ እዚ ስርዓት ኢሳያስ ምስ ኣልገሰ ዝብል ንዕኡ ንክንገብር መጀመርያ ኣብ መንጎና ስኒት ክህሉ ኣለዎ። ስለዚ እታ ሓቢርካ ምስራሕ ክትግበር እንተ ደኣ ኮይና ናይ ስኒት ትርጉም ክንፈልጥ ኣለና ኢልና ኢና ንኣምን። ብኡ መልክዕ ካ ኢና ስኒት ከም ቀዳመይቲ ስትራተጂ ገይራ ተቐምጣ ሃገራዊ ስኒት ምምፃእ ትብል እያ። ኣብዚኣ ምናልባት ካብ ኣርእስቲ ከይትውፃእና እምበር ብዙሓት ሰባት ስኒት ምስ ተመስረተ እንታይ ኢሎም ይሓቱና? ኣብ ስኒት ነዚ ስርዓት እዚ ከመይ ጌርኩም ተልግስዎ ዝብል ሕቶ እዮም ዝሓቱና። እቲ መልሲ ዝፅበይዎ ኮይኑ ዝስምዓኒ ካባና ክንድዚ ሽሕ ካላሽን ኣለና፣ ክንድዚ ሽሕ ኣፅዋር ኣለና፣ ክንድዚ ሽሕ ታንኪ ኣለና፣ ክንድዚ ሽሕ ከዓ ተጋደልቲ ኣለውና፣ በዚ ተዋጊእና ኣቢልና ንስርዓት ኢሳያስ ከነልግሶ ኢና ዝብል መልሲ ይመስለኒ ብዙሓት ሰባት ዝፅበዩ። ንሕና ግን ሓፃር መልሲ እያ ዘላትና። ኣየር፣ ኣፅዋር፣ ወላ ህዝቢ ኣይሰርሕን እዩ ኣብ መንጎኻ ናይ ሓባር ናይ ኣተሓሳስባ ስኒት እንተዘይብልካ፣ ወይ ከዓ ናይ ኣተሓሳስባ ማዕርነት እንተዘይብልካ፣ ወይ ከዓ ናይ ኣተሓሳስባ ሓድነት እንተዘይብልካ። That's why ስኒት እንታይ ቀዳምነትኩም እንተኢልካና ከም ስትራተጂ ንጥቀመሉ እዚ ሓባራዊ ስኒት ወይ ከዓ ሃገራዊ ስኒት ዝብል እዩ። ንዑ ከዓ እዩ ኣብዚ ሚድያታት ሕጂ ሸሞንተ ፕሮግራም ጌርና ኣለና። ዳርጋ ሸሞንቲአን ፕሮግራም ሃገራዊ ስኒት ዘይብላ የላ። ሃገራዊ ስኒት ትብል ቃል ዘይብላ የላ። ሃገራዊ ህንፀት ዘይትብል ቃል ዘይብላ የላ። ሓቢርካ ምስራሕ ዘይብላ ኣብዘን ሸውዓተ ሸሞንተ ፕሮግራማት ዝሓለፍናየን ኩለን እዚአን ኣለዋ። ስለዚ ንሕና ከም ቀዳምነት ጌርና ንወስዶ ሓቢርካ ቅድም ናይ ኣተሓሳስባ ስኒት ክህሉ ኣለዎ ኢልና ኢና ንኣምን። እምበኣር ሕጂ እዚኣ ናብታ ሳልሰይቲ ሕቶ እንድያ ከተእትወና። ኣነ እውን ኣብዚኣ ዕሙቕ ዝበለ መፅናዕቲ ናይ ስኒት ስለ ዘለና ብክልተ መልክዕ ገይረ ከቕርቦ እየ። መጀመርያ ግን ንዓኻ እየ ክህበካ። ሓንቲ እዚኣ ግን ቅድሚ ናብቲኣ ምኻድና ኣብ ስኒት ዝተመኮርናላ ነገር ኣላ። እዚኣ ከዓ እንታይ እያ? ቅድሚ ምስ ካልኦት ሰባት ከመይ ገይረ እየ ዝሰርሕ ምባል ክትውስኸላ ኢኻ እስኻ። ክልተ ሕቶታት ክንሓትት ይግብኣና ንብል። እታ ቀዳመይቲ ሕቶ እንታይ እያ ትብል? ነፍሰ ገምጋም ክንብሎ ወይ ከዓ ባዕለ ገምጋም። መጀመርያሲ ነዛ ነፍስኻ ገምግማ። ምግምጋም ማለት ክልተ ነገር ትሓታ ንነፍስኻ። ሓደ ትብላ ኣነ መን እየ? ምሳሌ ስኒት እንተ ደኣ ኢልና፣ ካልኦት ደለይቲ ፍትሒ እንተ ኢልና፣ ቅድሚ ምስ መን ኢና ንሰርሕ? ከመይ ጌርና ኢና ንሰርሕ? መጀመርያ ንነፍስና ክንሓታ ዘለና ምናልባት ኣብቲ እንታይ ፀገማት እዩ ዘጓንፈና ዘሎ ብሓንሳብ ንኸይንሰርሕ ትብል፣ ኣብ ከምኡ ምስ በፃሕና እስኻ ክትውስኸላ ትኽእል ትኸውን። ቅድሚኣ ግን ቅድሚ ዕረፍቲ ምውፃእና ዕድል ክትበኒ ኢኻ ቁሩብ ደቃይቕ። ኣብ ስኒት ክልተ ሕቶ ንሓትት። ሓደ ንነብስኻ ገምግማ፣ ነፍሰ ገምገማ ትበሃል። እቲኣ ካልኣይቲ ከዓ መሻርክትኻ ከመይ ጌርካ ኢኻ ትመርፆም እቶም ብሓባር ምሳኻ ዝሰርሑ ዝብላ። ብዛዕባ እዘን ክልተ እዚአን ክዛረብ እየ። እምበኣር ሕጂ ናብ ዕረፍቲ ክንከይድ፣ ድሕሪ ቁሩብ ደቃይቕ ካልእ ሻብ ክንምለሰኩም ኢና። ተዓገሱና። የቐንየልና። ኦኬ። ዓንዊ ትበይ ልምቅፋት ምን ኸላ፣ እሳ ዓንዊ ትበይ ልምቅፋት ምን ኸላ፣ እላ ልትተልክያ ፋቲ ከፎ ልብላ፣ ወንድም እንድትቢላ ልብየ ከፎ ልከላ፣ ይቲ በልኸ ዘራን ሻምነል ልብጠር እብላ፣ እሳ ዓንተለን። ኣና ከፎ እሳፍር ወልብየ ከፎ ተለኒ፣ ኣና ከፎ እሳፍር ወልብየ ከፎ ተለኒ፣ ክልሳፍር ምንእበ እዘምኘ ቤለኒ፣ የሓድቡ ግራየ ወኽለቲ ቤት ከፈኒ፣ እየ ከረቲ እሳት ወይ ሓዝዎ ሓዘኒ፣ ርሳ ዓነተለኒ። ላለየ ላለ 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 ላለየ ላለየ ርሳ ዓነተለኒ። ላለየ ላለ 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 ላለየ ላለየ ርሳ ዓነተለኒ። ረሳ ዓንዊ ትበይ ልምቅፋት ምን ሃላ፣ ረሳ ዓንዊ ትበይ ልምቅፋት ምን ሃላ፣ እላ ልንትተልክያ ፋቲ ከፎ ልብላ፣ ወንድም እንድትቢላ ልብየ ከፎ ልከላ፣ ይቲ በልኸ ዘራን ሻምነል ልብጠር እብላ፣ ረሳ ዓንተለኒ። ልብየ ሓኒን መለዩ ራሕመት ዘልም ከም ዝላም፣ ልብየ ሓኒን መለዩ ራሕመት ዘልም ከም ዝላም፣ ወልብየ ኣከይ ኣደቡ ርሑስ ሰልም ግል ኣዳም፣ ወዳም ራሕመት ኣለቡ ርትቃረፉ ልጃም፣ ፍትሕምን ልጃምኪ ወግል እምበር እብ ሰላም፣ ርሳ ዓንተለኒ። ላለየ ላለ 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 ላለየ ላለየ ርሳ ዓነተለኒ። ላለየ ላለ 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 ላለየ ላለየ ርሳ ዓነተለኒ። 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 ላለየ ላለየ ርሳ ዓነተለኒ።